ፍትوات ናይ መደበይ ተኸታተልቲ ከመይ ትኾኑ ሎሙን ከም ትልሙድ ሓደ ንህይወትና ክጠቅም ዝኽእል አርእስቲ ሒዘልኩም መጽእ ኣለኹ ምሳኹም ጸንህ ፀሃየ ሓቢርኩም ስካዕ መጨረሻ ምሳይ ንኽጸንሑ ኣቐዲመ ብኽብሪ ዕድም ፍትوات ናይ መደበይ ተኸታተልቲ ናይ ሎም ማዓንቲ አርእስተይ ንምንታይ ንነዊሕ ግዜ ሓጎስ ሲኢና ንምንታይ ሓጎስ ርሒቕና ዝብል አርእስቲ ሒዘልኩም መጽእ ዘለኹ ምሕጓስ ምሕራቕ ሓጎስ ምስኣን እዚ ክፋል ናይ ህይወት እዩ ምሕዛን ኣሎ ምሕጓስ ኣሎ ምሕራቕ ኣሎ ተመሊስካ ኸኣ ምሕጓስ ኣሎ ኣብ ህይወትና ኩሉ ግዜ ዘጋጥመና ነገሪ ማለት እዩ ግን ሓጎስና ሲኢና ንነዊሕ ግዜ ክንጸንሕ ከለና ግን ዝኾነ ክንምልከቶ ዝግባእ ናይ ህይወትና ጉዳይ ኣሎ ማለት እዩ ንምንታይ ና ሓጎስ ሲኢና ንነዊሕ ግዜ ክኸውን ከሎ ማለት እዩ ክነስተኻኽሎ ዝግበአና ኣካይዳ ሁሉ ይኽእል ወይ ኮላይ ባህሪ ሁሉ ይኽእል ወይ ኮላይ ምንጩ ዘይፈለጥናዮ ሽግር ኣሎ ናይ ባዕልና ሽግር ማለት እዩ እሱ ክንፈልጦ ኣለና ማለት ነው ንነዊሕ ግዜ ሓጎስ ሲኢና ክንጸንሕ ዝገብሩና ነገራት ሓደ በሓደ ክንሪኦም ኢና ማለት እዩ ቀዳማይ ሓጎስ ንነዊሕ ግዜ ንኽንስእን ካብ ዝገብሩና ነገራት ሓደ እንታይ እዩ ትጽቢትና ካብ ሓቂ ዝረሓቐ ክኸውን ከሎ ማለት እዩ ካብ ሓቂ ዝረሓቐ ትጽቢት ክበሃል ከሎ እንታይ ማለት እዩ ክንጭብጦ ክንረኽቦ ዘይንኽእል ነገር ክንምነኽ ኣለና ኣብ ውሽጥና ከምኡ ዓይነት ሃረርታ ክፍጠር ከሎ እዚ ነገር ዝኾነሉ ኣለዎ ንብሎ ነገር ኣሎ ሓደ ግዜ ንሕር ዘይኮነና ክንቅበሎ ኣለና ግን ሓደ ግዜ ከምዚ ነገር ኣብ ውሽጥና ይፍጠር እሞ እዚ ከምዚ ዓይነት ኣብ ውሽጥና ዝተፈጠረ ነገር እንታይ ይገብረና ንነዊሕ ግዜ ጉህያት ንኽንከውን ይገብረና ከይተሳኽዐ ይተርፍ ዝደለናዮ ነገር ንሕና ከዓ ክንቅበሎ ኣይከኣልናን ሽዑ እንታይ ንኸውን ስለዘይ ተቐበልናዮ ሓጎስና ንነዊሕ ግዜ ይጠፍእ ጉህያት ንኸውን ሓራቃት ንኸውን ማለት ስለዚ ድሌታትና ካብ ሓቂ ዝረሓቑ ክኾኑ ከለው ወይ ከም ናይ ቅድም ክኾነሉ ኣለዎ ክንብል ከለና ከይኮነ ክተርፍ ከሎ ጉህያት ንኸውን ካልኣይ ከዓ ሓጎስ ንነዊሕ ግዜ ሲኢና ንኽንነብር ካብ ዝገብረና ነገር እንታይ እዩ ኣነ ፍሉይ እየልና ክንሓስብ ከለና ማለት እዚ ማለት እንታይ ማለት እዩ ንባዕልና ንህቦ ግምት ኣሎ ኩላህና ንባዕልና ንህቦ ግምት ኣሎ ስለዚ ኩላህና ኣብ ዝኾነ ዕድመ ዝኾነ ፍሉይ ዝብል ስምዒት ኣብ ውሽጥና ይፍጠር ማለት እዩ ወይ መልክዕና ክኸውን ይኽእል ወይ ትምህርትና ጎበዝ ስለዝኾንና ክኸውን ይኽእል ወይ ኣብ ስራሕ ኣብ ንግዲ ጎበዛት ስለዝኾንና ኣብ ውሽጥና ዝፍጠር ነገር እዩ ወይ ወለድና ስለዝፈቱና ወይ ጎረቤት ኣብ ከባቢና ዘለው መሓዙትና ወይ ዕሩኽትና ክፈቱና ከለው ዝኾነ ኣብ ውሽጥና ንፈጥሮ ነገር አለ ኣነ ፍሉይ ዝብል ነገር ኣብ ውሽጥና ንፈጥር ግን ፍሉይ ዝበሃል ነገር የለ ኣብ ኩሉ ሰብ ዘጋጥም ነገር ኣሎ ኣብ ኩላህና ኣብ ናይ ዝተፈላለዩ ናይ ህይወትና ምዕራፍ ክንሓዝን ንኽእል ክንሕጎስ ንኽእል ብሰብ ክንከሓድ ንኽእል ክንጥለም ንኽእል ክነፍቅር ንኽእል ክንስእን ንኽእል ዘፍቀርናዮ ነገር ክንስእን ዘፍቀርናዮ ሰብ ክንስእን ንኽእል ገንዘብ ክንረክብ ንኽእል ክንስእን ንኽእል ተበሳሳላይ ፍሉይ ዝበሃል ሰብ የለን ኩላህና ኣብ እርዝ ትበሃል ፕላኔት እንዳነበርና ፍሉይ ምዃን ነገር የለን ግን ኣነነት የጥቅዐና እዚ ኢጎ ዝበሃል ነገር የጥቅዐና ኣነ ፍሉይ እዚ ነገር ዝኽበፅሐኒ ይብሉን ወይ ኮላይ ኣነ ፍሉይ ዝደለኽዎ ነገር ኩሉ ክረክብ ኣለኒ ዝብል ነገር ኣብ ውሽጥና ይፍጠር ግን ከም ሰብና ኣብ ሰብ ዝበፅሕ ነገር ይዝበፅሐና ማለት እዩ ንሕና ግን ፍሉይ ኣነ ፍሉይ እንድሕር ኢልና ሓጎስ ንስእን ኣነ ፍሉይ እንዳበልና ከለና ዝኾነ ደስ ዘይብለና ነገር ኣብ ህይወትና ከጋጥመና ከሎ ምቕባል ንስእን ምክንያቱ ፍሉይ ዝብል ነገር ኣብ ውሽጥና ተፈጢሩ ኣሎ ኣነነት ኣጥቂዕና ኣሎ ስለዚ ብኸምኡ ምክንያት ሓጎስና ይጠፍእ ማለት እዩ ንነዊሕ ግዜ ሓጎስ ሲኢና ንነብር ንምንታይ ኣነ ከምዚ ኮይነ ኣነ ዶ ከምዚ ይኸውን ኣነ ዶ ከምዚ የጋጥመኒ ፍሉይ እንዴ ዝብል ነገር ሓጎስና ንኽንስእን ይገብረና ማለት እዩ ሳልሳይ ከዓ እንታይ እዩ ጉጉይ መለክዒ ሓጎስ ክህልወና ከሎ ጉጉይ መለክዒ ሓጎስ ክበሃል ከሎ እንታይ ማለት እዩ ኣነ ክሕጎስ ዝኽእል ከምዚ ምስ ረኸብክ እየ ንብል ማለት ናብ ከምዚ ዓዲ ምስ ከድኩ ዝኾነ ክንከዳ ንደሊ ዓዲ ትህሉ ስጋብ ናብታ ዓዲ ንኸይድ እንታይ ንኸውን ሓጎስ ይርሕቐና ብኡ ገይሩ እውን
معلتون دحر زي تفليتون أبت عاد نخدلو معلتي ندحر زي تفليتون نوح جزء حاجوس سينا ننبر مالتي سلازي ويكون لك على نجار كا وأنا خمس كم كونير نبلو نجار له كات أنتم كون كلنا كم رجود كون ويكون لك رجود كون كل حدا سبك خم كات أنكون ويزخون نجار كم رخبكو ويكم تمهاركو ويجنزب كم رخبكو شو يعني حاجوس خل زبل حسب أوشتنا نفتر أزون أباي قات مني أكيوتي قات مني سفلت نجاريو لازم تايو حاجوس يسألنا أي خمس عينة نجارات كل أكيوتنا مالتي أنا حاجوس خل كم زنجر مستفز أنا اللي خمس نجار مسكونة حاجوس خل كن بالكلنا لنا وحي جزء كي تحاجوسنا ننبر كل جزء جن أكيوتنا ندى اليوم نجارات سلست مرات يزلنا مالتي وي أكيوتنا زمان دس يبلنا نجار كقطنا نايخليو وي نقبله وي كاد دس يبلنا نجار نخنق يرو نقافتو تزي كوي نخا أنا جرشها ياو نفتاري هبنا يوينا نحلف مالتي جن 00 أنا خمس مسرخب كي جوجوي ملكي حاجوس نحاجوسنا ملكي بزي كون ميزان كن مزنخ لنا حاجوس نوح جزي حاجوس سينا ننبر مالتي قال خا أنتايو مد نجار مد نجار كبهال كلون تاي مالتي حدا جزي أبيدنا صبو نجار يهلو أتنايتي أبيدنا زلوا صبو عدل صبو أجاد أمي واجو أين فلتونينا ندانا جر ناي كدن قال اسم مزيو نت أبيدنا زلوا نجار كمسكرلنا ندلي شعو ناي نخون مالتي أين حبو سرينا أبيدنا زلوا صبو نجار واجو درجو عدل مخانو صبو أجاد أم مخانو بزي مفلاتنا ننوح جزي كي تردأنا أبيدنا زلوا خينا برنا خي تتأكلنا له حاجوس ريحنا خم هاللون إذا نجار خم هاللون نابلنا أبيدنا كو تقولي تي زدلنا نجار أبيدنا أتيلو نحن أجن واجو بزين فلاتنا صبوا أجاد أمي مخانو بزين فلاتنا كم هاللون نابلنا بمد نجار نوح جزء كي تحاجوسنا ننبر زلنا هي وزهابتنا أجاد أمي هي وزهابتنا صبوا عدل كي تتأكلنا له خابيدنا كشون له خيخل كي تعامنا يو كتأفئ يخل بس مخنياتون حاجوس نوح جزء سينا كنبر نخل مالتي شاي كا حاجوس نوح جزء كابزس أننا مخنيات انتايو فرحي انت إذا قبلنا وشتنا زخون نجار زنا نجارلو إذا نجار زجبرو زبلنا نجارلو أو وشتنا مالتي نحنا خلاي بمفرح وشتنا زبلنا نجار بزي نفس أمنا فرحنا مالتيو حاجوس يرحقنا وشتنا زبلنا وشتنا زنا نجارلو كل جزء وشتنا زبلنا ويقول وشتنا زنا نجار تخكلي مالت هيكونن جن نابتها جبارك أيرنا يو كافتي زجبرنا يو نجار زخون تمرت خنركب نخلينا ويكون عين تعسين حدا جزء جن وش تنازخون نجار كبري لنا نحن خاب بفرح مخنيات كي جبرنا يوم تخونتات يغير تخونتات يتأفق مالتي دحريو أبتعسا ننبر أبتعسا من بركة بتعمي زت تعس نجاري خم كونا نيرو خم جبر كونا نير زبل نجار بتعمي حاجوس زسنا نجاري سلازي فرحي تعيس جبرنا حاجوس ننوح جزء سينا نخنبر يجبرنا وشتنا عززنا نجار غيرنا بتوسيت ويتماهرنا ويتحاوسنا خنحلف داخلنا ناوشتنا نجار عاجزنا يو خنبر كلنا حاجوس ننوح جزء سينا ننبر مالتي كالخا حاجوس كابزس أننا نجار انتايو دنقازه بزخون نجار أكيوتنا خندنقز كلنا زخون حما نجار كنرأي خلنا نايفتاوينا موت كنرأي خلنا بفلاب زحج جيزي بزح زدن قصو نجارات زرعنا سبات لنا خمام عين الدنقاز اتات كلاي حاجوسنا مولو بمولو كسرق يخيل مالوتي يتأفق سلازي دنقاز اون أكيوتنا حاجوسينا كنا بركابز قبلنا نجار حدا بموت مخنيات بالسفالة لي حما نجارات أبا أمرونا تقاري تختلف كله حاجوسنا نوح جزء نختأفق يقبلوا مالتي شامنا كان تايو كابسب أبزحنا كنرحق كلنا محبراو هيوتنا زحل كون كله بزح جزء ديبريشن يدقعنا مثل شاو ويكسعنا نايخير كسل نايخير هيوت مالتيو بس مخنياتون نوح جزء حاجوس رحقنا كنبر
ንኽእል ማለት እዩ በዞም ዝጠቀስኩልኩም ነገራት ሓጎስ ካብ ህይወትና ንነዊሕ ግዜ ጠፊዩ ክንነብር ንኽእል ኢና ሓጎስ ክርሕቀና ዝኽእል በዞም ዝጠቀስኩልኩም ምክንያታት እዩ ስለዚ እንታይ ዝኸውን ንኽእል መፍትሒ ማለት እዩ ሓደ ግዜ ሓጎስ ካብ ህይወትና ክጠፍእ ከሎ ያው ኩሉ ግዜ ሽግር ይሱ ሽግር ከዓ ሰለስተ መፍትሒ ዘለዎ ክንቅበሎ ንኽእል ሽግር ንቅበሎ ክንጋፈጦ ንኽእል ነገር ንጋፈጦ ተጋፊጥና ተቃሊስና ምስ ሽግር ኮላይ ምፍታሕ እንድሕር አቢልና ከዓ መጨረሻ ንፈጣሪ ሂብናዮ ንነብር ማለት እዩ ናይ ሎሚ መዓንቲ መደበይ እዚ መስል ነይሩ ፍትዋት ናይ ቻናለይ ተኸታተልቲ ዘለኩም ርእይቶ ኣብ ኮሜንት ጽሓፉለይ ዘቕረብኩልኩም ናይ ሎሚ መዓንቲ መደብ ጾሚቐ ብሓንቲ ደቂቃ ብሾርት መልክዕ ኣዳሊልኩም ኣለኹ እሱን ክትከታተሉ ትኽእሉ ኢኹም ሓደሽ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ እንድሕር ጠቃሚ ኮይኑ ረኺብኩሞ ከዓ ሼር ግበሩ ካልኦት ሰባት ንኽከታተልዎ ላይክ ምግባሩን ኣይትረስዑ ሓቢርኩም መሳይ ስለ ፀናሕኩም ኣዝየ ዘመስግን ይቀኒየለይ ኣብ ቀጻላይ ብኻልእ መደብ ክንራኸብ ኢና እስካብ ሽዑ ሰላምኩም